ናይሎም ማዓንቲ ጉዳይ ፍልይ ዝበለት ኢሳያስ ደበሳይ እቲ ሓቂ በበይ ከም ዝወፀ ተዛሪቡ ወዝብል እዩ ማለት እዩ ሕጂ መብዛሕትኦም ሰባት ኢሳያስ ደበሳይ ብወገን ትግራይ አቢሉ ብሸነኽ ትግራይ አቢሉ ወፂኡ ኢሎም ንዛረቡ ሰባት ኣነ ቦይ ወፃኹን ናው ዘጠምት እውን ይነበረንን ትድላለኻ እያ እታ ቃል ክትዝክሩ ኣብ ዘይ ትደሊ ገዛእቴ ተኣሲረ ገሪሙኒ ኣብ ሓፂር እዋን ክወፅእ ምዃነይ ርዱእ ገይረ ነይረ መራሕቲ ሻዕብያ ምስ ሕወሓት ኮይኖም ተስማዕሚዖም ተዘሎ ፀገም ኣልዮም ተዝወሰድዎ መሊሶም ዝሓለፈ እዋን ንሕወሓት ምህራም ኣዝዩ ስትራቴጂካዊ ጌጋ እዩ ነይሩ ማለት እዩ። ኣዝዩ ሪዛልት ካ ሕጂ ተሪኢኹሞ ሕወሓት እንድሕር ዳምሳ ኣብይ ኣሕመድ ወጊኖም ኣብ ኤርትራ ክትከል ዝኽእል መንግስቲ ሲ ንሕና ኣይንውስን። እስኪ ንስኹም ከ እንታይ ትብሉ? ምስጋና ካብ ማዕስከር ዳባት ዓለማዋጭ ገዛ እናኸድኩ ካብዚ ካብ ከተማ አዲስ አበባ ሽሮ በርበረ ክዳውንቲ እዛ ጉዳይ ናይ ፀጊሽ ጀመራ ማለት ወይ ከማማ ትብለጽ ኢሉ ኮሜዲ ዘቅርብ ሓውና እዩ ብጣዕሚ ኣዝዩ ንፉዕ ጽቡቕ ስራሕታት ትሰርሕ ፀጋይ ሓወይ ኣዲ ትብለጽ ዝብል ፕሮግራም ዘለወይ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እግዚአብሔር ይመስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩምን ከም ዝኸማይ ከም ተሉ በዓል ምሉእ ተስፋኤ ማለት እዩ ኣብ ስራሕኩም ኣሳልጦ ምስ ቤተሰብኩም ድማ ሰላምን ፍቕርን እንዳተመነኹ ናብ ናይ ሎማዓንቲ ቪድዮ ሒዘኩም ክሰግር ኣዝዮም ደስ ዝብሉ ቪድዮታት ኣለው ሪአክት ክንገብር ኢና ደስ ዝብል ርእቶታት እውን ኣሎ ከነንብብ ኢና ማለት እዩ ነግሻ ተስፋይ ሽደን ሓውና ቁኑዓት ሰባት ውሒዶምና ንቁኑዕ ብቕንዕንኡ ከይድግፍዎ ሎሚ ደቕንዕና ይሰርሕ እዩ ብልኻ መንዲ ንቕንዕና ክውንና ዘለዎ ኣነ ንስኻ እንደይኮናን ሰብ ንሕልኑ ዘይሰምዕ ኮይኑ ፍርሓት እግዚኣብሔር ኣጥፊኡስ ንቁኑዓት ዘይቅበል ኮይኑ ናስ ጨኒቁና ኣሎ ሽደነይ ኢልና ማለት ነግሻ ተስፋይ ላይክ ኣገር ለኢለኖት ቪድዮ ብጣዕሚ ክብረት ይሃበለይ ሻስመራ ሰባሃቱ ኦኬ ሽደን ሓወይ ለባም ሰብ ኣነስ ክፈትወካ ላይክ ጌራት ሌላ ማለት እዩ ብጣዕሚ የዘመስግን ይቐንየለይ ማችላቭ ብጣዕሚ ንኹልኹም ዋላ ኣነ ክፈትወኩም ማዓቴ ማለት እዩ ሰማዕቴ ብጣዕሚ እንዱባት እዮም ስነ ስርዓት ዘለዎም እዮም ርእይቶ ክፅሕፉ ተለውን ትዕግስተኛታትን ንዓኻውን ናብ ሕማቕ ተይኮነስ ናብ ጽቡቕ ንኽትከይድ ዝገብሩኻ ኤሚልን ክጅሃር ባይታ ዝኸፈትኩም ለኢኹም ማለት እዩ አይ ሪሊ ሪስፔክት ዛት ቴንክ ዩ ይቐንየለይ ክብለኩም እየ ዝደሊ ማለት እዩ ንኹልኹም ነትርእይቶ እዚ ዝፅሓፍኩም ለይ ሰባት ማችላቭ ኢለለኹ ማለት እዩ ቴንክ ዩ ናብ ናይ ሎማዓንቲ መደብ ክንሰግር ኢና ኣብ ናይ ሎማዓንቲ መደብ እዚኦም ኩሎም ሕሱስ ኣቢልና ክንዛረበሎም ኢና ንቕፅል Welcome to Shidden Reacts 1 እዚ ቆልዓ ጸርፉ ገዲፍካ ማራእዩ ዘስሕቀኒ ኢለሎ ማለት እዩ ሓራይ $10,000 ተታለኒ ሓሳብ እንታይ ሃገር ተንፈጥፍጥ ፖለቲከኛ ኾን ስደተኛ ሱዳን ዘለኻ ዳ እንታይ ምድብድ ዓስከረን ምስ ጀብሃ ወፂ ካብ ሱዳን ኣለኻ ምስኪና سعودي عرب كي تغير يا سلطة كناو تريفك سبعين تخونكاس أبسولو ميديا نرخا كنت فمسي فمس كنت كوني شرق لقط بالي قال أب كله مسوفي تزاريب وقال تبع شرق لقط تفمسي أبسودان كونكي يا معقول أبو فوق 10 شيء خدمنا أنا عشق ولا كتب لني وفوق 10 شيء خدمنا ما خاص كابو هولاند 10 شيء 10 شيء خلنا جوري جرنا فلدا 10 شيء خلنا جوري جرنا شنو استقطعي عند هولاند 10 شيء خاص قبلي لخبك اب السودان دلها هزباو غمبارات تنكفونه ما بكون اب السودان نقدر لها عشان 10 شيء خلطر شيء بكان انا عاصي كان فلف يا معقول يا اخو فوي 10 شيء كان عقدت علني معقول هو فوي ايه عمل كان سبت راح يبقى 10 شيء مستقبل كلها دايس استدارك እንታይ ተካይዶ ፖለቲካ ኣለካ ስኻ مسحق بزغونه مادتي أما مقابر فقرنيو زدقس نفس هيريت صوفيا مقابرة إشي أما مقابر فقرنيو يدقس حمام اللوزي مالت أمنا فقر خنوري خلنديو جن فقركم ويكا حاليتكم نفكاريتكم بمنفسا وتحجسوا ويكا صبوا نجار كتجور لا أما مقابر هذاك إسكم حلفوا عيد حلفوا زبل نجار يلين مالت أنا خم حر جزء فقر خم زي يرد أمني جل جركم كي توصلوا نمو أفكار عندي مالتيو تذي فكر أنا دعجي ولا ديونا فكرهم
ገለፈት يوم نيش ليس عبد بالتبليغات صلليخا كل ነገር አለ ማለት እዚ ዓበደ የለን ፍላይ ከዚ ኩላታ ዕድመ ንእስነት ውሽጥ ዝነበረት ሳይት ላብ ትበሃል ነገር ኩላና ሕሊፍና ያንኮን ሕሊፍና ኢና ማለት ኣነ እኮ መብዛሕት ሕሊፈ ዲኻ ፈይጥካ ማለት ገና ሕሊፈ ብዝኾነ ግን ድሓን ኣብ መቃብር ፍቅረኛኻ ደቂስካ ንዘለዓለም ሕላፍ ታይ በሃል ሕጂ ምስ ምንታይ ይጽብጸበልካ ምስ ጽድቂ ኣይጽብጸብን ባይዘይ ነገረኩም ማለት እንድሕር ደኣ ፍቅረኛኻ ሞይታ ወይ ዝኾነ ነገር እንድሕር ኮይና ኣብ መቃብር ሕሊፍካዮ ዝበሃል ምስ ዝኾነ ነገር ኣይጽብጸበልካን ኣብዚ መሬት እዚ ምስ ተደኽሞ ድኻ ምናልባት ክጽብጸበልካ ይኽእል ይኸውን በቃ እዚ ኣያናተ ይርኢቶ ግን ክንቅጸዲና ክንሪ ኣያናታ ጉዳይ أبي أقدر كسك مركزي عندي متراسي متراسيس تماثل لورد ناتك زي المعتوني ذا متراسي ناتك متراسي كبرت حزام يتصابي هذاك سكمل هذاك سكرومي خاطر ولا نورمال نورمال إذا بتستطيع هذاك شيء ستين كاتر أقول عندي دكاس وزكرة خراب كذا يبزي يتعمل سموها سلزخنا خا تربيش خايب الخاجة اللي يبلك من صافك لكاريزي يمشيوا ما تصورس من صافن كبرتنا حسكات مت تخبرتي مش معلقتني كم زين يبرخ واردي ابدي ادقس زين دم تراس ما تكنسل زين متراسي انت تعلم متى انت الا انا خمي حديث خمي مسري تزق بقى سوف يبقون نغي يسكب من طرش تعجبنا ودي ساسرعت بمرسي قناي باساچو خلو تردك تخيلنا بزي مزغون باس خلو نبقى مس دعاس بحاتي زي مقابره زمار مو قال تعليله تسال هون كم تبلكا تعليله زياده سيره كتعريري خاص حجي تايلو بروموسي زي ام علي بوا حجه عزيزي خبيديو مالتي مالت فرخم زلو ብዙሕ ነገር ከም ዝነገረቶ ብዙሕ ነገር ከም ዘውጋዓቶ ብዙሕ ነገር ከም ዝገለጸትሉ ንሱ ዝፈልጥ ማለት እዩ ማለት ንሱ ተዘይ ትገልጸልኩም ዘይ ምኾነን ግን ኣነ ካልኦትኩም እንታይ ከም ትውላ ይፈልጥን እየ ማለት እዩ ኣብ ክንዲ ብጽሑ ላድካ ኣይተምሓሊ ዝበሃል ወይ ከ ኣይተመካሕ ሕማቅ ከይበካ ይዝበሃል ብርግጽ ንስኻትኩም ተትኾንኩም ጉዳይ እዚ ትገብርዎ ዶ ወይ ከ ብሱርኸ ትክክል ደኸ እስኪ ብዙሓት ሰባት ኣብዚ ጉዳይ ዘመልኪትኩም ርእይቶ ሃብ እስኪ ሰብሲ ኣብ መቃብር ገለን ዋዕልስ መፍርሒ ኳዳ እዩ ማለት እዩ ብኦ ከይተሓልፍ ኮታ ፍርቅ ለይቲ ገለገለ እዩ ዝበሃል ኣብ ከምዚ ነገር ምድቃስ ንባዕሉ ሰብ እዚ ሕጂ ነታፍቃሪቱ እንታይ ዓይነት ታይ ዝበሃል ይህልወልኩም ትግምቱ ማለት እዩ ማለት ንሱ ፍቅረለኒ ኢሉ እዩ ዝድቅስ ዘሎ ንሱ ትክክል እዩ ተዘይ ፈትዋ ካብ ክንዲ እዚ ኣክለብ ዘይ መሓደረን ማለት በዘይ ኮንኩን ዛረብ ዘለኹ ግን እንታይ ይረብሕኡ ኣብዚ ያለ ቅዱስ ስራሕ እስኪ ምስጋና ካብ ማዕስከር ዳባት ዓለማዋጭ ገዛ እናኸድኩ ካብዚ ካብ ከተማ አዲስ አበባ ሽሮ በርበረ ክዳውንቲ ፓስታ ጫማ ዝተፈላለየ ብገንዘብ ዝኻለውን ብገንዘብ ብዝተፈላለየ ዓቕምኩም ብትኽእልዎ ዝሓገዝኩሞም ነቶም ኣብ ማዕስከር ዳባት ዓለማዋጭ ዘለው እንሆ ድሮ በፂሑ ኣብ ኢዶም ምስጋና ንስማዓያ ይፍተከሪ ወዲ ዛከው በቃ ጸጋይ ሓወይ አዲት ብለ ዝብል ፕሮግራም ዘለወይ كبيت كوري كبيت إيمت زخباب زتري ولا هم طعمي أتكلم سخونة بوضع هيوتكم كافيكم نهزبكم كتقولوا ليتن كتنا زمن صعب عصبكم كافي زيابي يريكم نعم أحدهم ملك ساعات وصخل كايزمن أتعرفوا زلوك أكزيابي يرتحشتوا أمي مارك كما يقول سفر على مدنك كله زيحنا يكبيها بالله بعجون تبعهم እቶም ኣብ ከምዚ ዓይነት በረኸት ክትሳተፉ ትደልዩ ንዘም ሕዋት ብዘለኩም ዓቕምኩም ክትሕግዝዎም እትደልዩ ድማ ቴሌፎነይ 0903 497 ኢልኩም ደውሉ ኣብ ዘለኹም ሰፈር መጽ ከቀበለኩም እዛ ጉዳይ ናይ ጸጊሽ ጀመራ ማለት ወይ ከማማ ትብለጽ ኢሉ ኮሜዲ ዘቀረብ ሓውና እዩ ብጣዕሚ ኣዝዩ ንፉዕ ጽቡቕ ስራሕታት ትሰርሕ ደስ ዝብል ስራሕታት ውን ሰርሕ ሓውና እዩ ማለት እዩ ዝጀመራ ስራሕ ኩላህና ውን መማሰልትኻ ንዓኻየም ስለና እዩ ዝበሃል ጉዳይ እዚ ማለት እዩ ንዓኻየም ስለና ከም ተነስኻ ትገብሮ ዘለኻ ንምግባር ይብቃዕና ኣነ ውን ሓሲበላ ኣለኹ ማለት ታ ጉዳይ እዚ ሓሲበላ ኣለኹ ብል ከለኹ ብስራሕ ደረጃ
ዓለም ዋጪ ትግራይ ኣብ ዝተፈላለዩ ቦታታት ዝርከቡ ብዙሕ ዝሕገዝ ሕብረተሰብ ኣለና ማለት እዩ ነቲ ሕብረተሰብ እዚ ንምሕጋዝ ናይ ባዓልትና ዝኾነ እጃም ክነበርክት ብፍላይ እቲ ሚድያ ከዓ ንጽቡቕ ነገር ክንጥቀመሉ ምክንያቱ ድሕረ ደጊም ሰብ እንዳዓበየ ብዝኸደ ቁፅሪ ሞት እውን ናብኡ እንዳቀረበ እዩ ዝመጽእ ስለዚ ናይ ጽድቂ ስራሕቲ ናይ ነብሲ እውን ምስራሕ ንቡር ስለ ዝኾነ ማለት እዩ ካብዚ ሓደ ግዜ ጥራሕ ንዓይ ዝብል መንፈስ ውጽኢልና ንክንሰርሕ ንስኻትኩም እንታይ ተሓስቡ ተጀሚረ እቲ ፕሮግራም እዚ ትሕግዙን ዲኹም ንስኻትኩም ከምዚ ዓይነት ፕሮግራም ተጀሚረ ማለት እዩ ምሕጋዝ እንድሕር ጀሚረ ንሰባት ንስኻትኩም ከጎነይ ትኾን ዲኹም እስካብ ርእይቶ ጻሓፉለይ ማለት እዩ መተባብዓ ሓሳብካ ክወስድ ናይ ሎሚ ዓንቲ ጉዳይ ፍልይ ዝበለት ኢሳያስ ደበሳይ እቲ ሓቂ በበይ ከም ዝወፀ ተዛሪቡ ወዝብል እዩ ማለት እዩ እዛ ንሪኣ ዘለና ጉዳይ ኢሳያስ ደበሳይ እያ ማለት እዩ ንሪኣ ዘለና ኢሳያስ ደበሳይ በበይ ቢልኤ ወፅየ ዝብል ርእይቶ ብዙሓት ሰባት ማለት እዩ ንውሕ ዝበለ ጽሑፍ ስለ ዝኾነ ከምብብዎ ብዙሕ ታይ ዝበሃል የብሎምን ነይሩ ኣብዚ ጉዳይ እዚ ግን ሕፅረ ቢለስ ከምበልኩም ኣነ نوي حتى نزولكم سبات مالتيو سياسة دبساي اوفيشال فيريفايد زخونه بيج ناي فيسبوك او صحافو ايو كميلي وصي سلام هاجرنا خلت منغستات يوم زلو اتحاد قلوع اتخال دما سور اتحاد هاجراوي اتخال تحت هاجراوي اتحاد بحريات ناي انابس اتي غنا بحريات ناي زاب زلبسه نعينتهم كماين زغاطمم كله بتعذاب ايو سفر ناي اتو مازابك ابزن ابوش تعدنيو نخلتيهم زرخب حد قطين سلك جن الله نغصل بالو كل استحاتتكو بغبو انت دامل لي سمو كاسرن زخل نغرت ترخوني استمنطلكو باسبورت خوهاب نيرني بزي ردو مخنيات ما مخنيتا كل الكبل اندحر مقناي كا حند بتعريفلو زنوركو غزا تخحخيو معصو مسكفتكو خا سلسته زي فلطم سبات وتفيلومني ترديوني تدلل خايا اتقال كتذكر اب زي تدل غزاتي تاسيره غريمني اب حصير اوان كوص مخاني ردو غيري نيره وصي خا دغيمه باسبورت خبونه حتيته حجون مخنيات ما مخنيتا غزيته مطيطو اوارح اب لعلين سدراين قطباو عنوت كورد جميرو اب دغن وشتم بزلو عذاب بتحت تحتي في حسوتاتي الم كم زلو بغلانا بس تحبيروني بهدات تصبي اتوم زامنهم سبات كبيت ماسر تنبر كاب ارترا كوصو مسكي كوصو وسكن رينا زبل فقراون امريكا كاب زلو عذاب يغاح نيرو وداتو جن فيسكا تنفيحه مثال سيتي دلنا كلنا قدميا او غعزو خلو خا مس نفسي حانت قالاتي نزي حزبي قدم لسانو نيره حجون لسان كخونو علنيله دمديمه زوزح اركانات ارترا كو سفولي ربحا يكونن نهزبي بنصح منفس زغلغلو حالفت ازيوم بزحاتيوم زيوم اتوم كتب زياتهم كتيوم كتر من البات نخالي حما نغير كقالع خليمو يصنحلنا زي تفتوا سبات كم زلهم يفلط ايه جن امراص يلن حطرابي لجن انا بخبري تعجب وصيه بخمتم موتكن وره زبلوا بتግራይዶ بحورات መንግስታት بحجز امريكا وزته زيكونه بعبيت سبات دق هاجري ባህልን ክብርን ህዝባዊ ግንባር ብጻልጣ ብተጥቅዖም ደቅ ዓደይ ከበረ ይወጪ ናመሬት ትግራይ ዘጠምዝ ዝኾነ ይኹን ምክንያት አይነበረንን ሞሳ አይሳአኑ ደቂሬ ናብ ኦክሳብ ዝሐሰበ ያጽንሑንን ፖርት ሱዳን አብጽሖም እንሆ ፈረስ እንሆ ሜዳ ይሎምኒ እቲ ዝገርም ግን እዞም አዛብ ንሓደ ግዳይ ዝገበሩ ጎሰብ ጽሉእን ፍንፉንን ክገብርዎ እንተደልዮም ቀዳመይ ተመላገሲቶም ትግራያ ናይቲ ማል መኸተ መንቀሊኡ ጽቡቕ ገይሮም ይፈልጡ ክንሶም ናብ ህዝብ ትግራይ ከላግብዎ ይቆሎም እዚኣ ኣብ ዝኾነ እዋን ዝጥቀሙላ ናቶም ሕቢኢትያ መብዛሕቱ ኤርትራዊ ስደተኛ እኮ በትግራይ ወይ በሱዳን ይዝወጽ ካልእ ምኽንያት የብሉን ናይ ቀረባ መደባውቲ ኤርትራ ክልቲአን ሃገራትየን ኣብ ትግራይ ወይ ሱዳን ኮፍ ክብል ዝደሊ ኤርትራውን የለን እኮ ናብ ሳልሲ ሃገር መቁማቱ ዘይተርፊ ብዙኾነ እቶም ፍልያት ሰብ ረብሓ ተወዲቦም ስለምንታይ ከም ይገብሩ ሰለስተ ቀንዲ ምኽንያታት ኣለዋ ቀዳማይ ኢሉ ዘቕመጦ ማለት እዩ ኣብ ዙርያኦም ንዘለዉ ሰዓብቶም ግር ከይብሎም ንኽኣምኑ ጉዶም ከይቃልዕ ቀንዲ መኸወሊት ድፍዖም ተቀዳዲምካ ምሕሳውያ ግዳይ ንዝበልዎ ብኻሊእ ከይእመንን ካብ መስመር ከም ዝወፅን ምግባርን እዩ እዚ ካብ ዓማት ሒዘ ዝብሎ ዝነበርኩ እዩ ብዝኾነ ፖርት ሱዳን ኣትየልኩም ኣብ ሓንቲ ሆቴል ልዕሊ 2 መዓልቲ ምጽንሓ የድልን ዝብል ሓደ ካብ ትውጥነይ ስለዚ ጉዳይ ክሳብ ዘሳልጥ ኣብ ሳልስቲ ካልእ ሆቴል ክቕይር ነይሩኒ ቀዳመይቲ ዝነበረ ታርጌተይ ዩጋንዳ እያ ጉዳይ ድሓን እናኸደ ኣብ መንጎ ሓደ ነገር ተፈጢሩ ኣብ ሓንቲ መዓልቲ መንገደይ ዝሓስኩ ሆቴል ክቕይር ወሰንኩ ንዱባይ ኣቀዲመ ናብ ዝሓስኩ ሆቴል ምስ ተመለስኩ እቲ ዋርድያን ማናጀርን ኣብ መቐበለ ኣጋይሽ ክዘራረብ ሕልፍ ክብል ርአዮም ንሕማቅ ግን ኣይሃብኩዎን ሃንደበትካ እቲ ማናጀር ፀዋዕንሞ ደው ኢለ ተጸበኽዎ ዓረብ ሓዊሱ ስብርባር እንግሊዝ ይዛረቡን እንተነበረ ከማይ ወጋሕታ ንጹር ነይሩ ኣጻብዑን ሓወሰ ክልተ ሰባት ንዓይደልዮም ወፂኦም ምንባሮም ሓቢሩኒ ዘረብኡ ክውዳ ኣይተጸበኽዎን ዘመላለሰኒ ታክሲስታ ፀዊዐ ንሱ ናብ ዝፈልጦ ዓቢ ሆቴል ክወስደኒ ሓተትክዎ ምስላይ ስለ ዝቐነ ዓይኑ ኣይሓሰየን ናይ ዱባይ መንገደይ ቀልጢፉ እንተዘይተሰልጠኒ ኣብ ፖርት ሱዳን ሓደ ሕማቅ ነገር ከም ዝፍጠር ርግጸኛ ነይረ እግሪ ነፋሪት ዱባይ ምስ ረገጸት ግን ኣስተንፊሰ ኣብ ዱባይ ምስ ኤምባሲ ኣሜሪካ ንምርኻብ ቢሮክራሲ በዚሑ መዓልታት ተመጢጡ ኣብዚውን
ገለ ነገር ከም ዝፍጠር ነብሰይ ነገረን ነይሩ መዓልታት ምስ ምኻዱ ሓደ እውን ይኹን ዝፈልጠካ ሰብ እንተረኺብካ ኣብ ኣስመራ እንታይ ይበሃላሉን እንታይ ይሕሰባሉን ይከታተሉ ነይረ ኣብ ሓደ ዓዲ ብዙሕ መዓልቲ ክወስድ ስለ ዘይነበረኒ በረራይ ናብ ዩጋንዳ ቀየረ ሰሊጡን ኣብ ዩጋንዳ ሓበሻ ካብ ዘለውዎ ክገልል ኣለኒ ገና ኣብ ዱባይ ከለኹ ብዝሓስኮ ሆቴል ከዓሪፈ ገለገለ ዝቐርቦም ሰባት ክረክብ ክኢለ ነይረ ግና ንሰውን እንተኾነ ክዛወር ዝመጻኹ እምበር ካሊእ ኣይመሰሎምን ናይ ዩጋንዳ ዕላል ግን ባህ ይበለንን ንሓደ ሴቦ 100 ሽሊንግ ሂብካ ሰብ ቅተል እንተልካዮ ንመን ከበለ እዩ ዝኸይድ ኢሎም ክዛረቡ ሰምዕ ነይረ ስለዚ ኣብዚ ምህላወይ እንተ ተፈሊጡ ሓደ ድላይ ሕማቕ ናተይ ድሌቱ ክገብር ይኽእል እዩ ማለት እዩ እዚ ኣብ ርእሲ ዝመላለሰነ ዝነበረ ስጋኣት እዩ ብዝኾነ ኣብ ዩጋንዳ ምስ ናይ ጥንቃቑ ዘይከም ተጸብኽዎ ፍኹስ ኢሉ ክሓልፎ ጀሚረ ኤምባሲ ኣሜሪካ ንምኻድ ግዜ ተጽበየሉ ሃዋ ይነበረን ኣብ ዌብሳይቶም ኣትየ ቆፀራ ክሕዝን ክጓየዩለይን ከም ሓደ እዩ ነይሩ ቅድሚ መዓልቲ ቆፀራ ዝነበረት ምሸት ኣብ ሬስቶራንት ናይቲ ዝሓስኩ ሆቴል ተደሪረ ናብ መደቀሲ ክፍለይ ኣብ ዝኣተኸሉ ድሕሪ ሓደ ሰዓት ግን ማዕጾ ክፍለይን ሃንደበት ተኳሕኩሕዩ ኣብ ሓዲግ ሰዓት ምዃኑ ሓቂ ሓይሽ ሰጊኤ እቲ ገዛ መስኮት እምበር ካሊእ ማዕጾ ይኹን ኣይነበሮን ናብቲ ማናጀር ናይቲ ሆቴል ክድውል ነይሩኒ ይቕጽል ኢሉ ማለት እዩ ኢሳያስ ደበሳይ ካብቲ ጸሓፎ ፖስት እዩ ማለት እዩ ከመይ ለወጽየ ዝብል እዩ ሕጂ መብዛሕትኦም ሰባት ኢሳያስ ደበሳይ ብወገን ትግራይ ኣቢሉ ብሸነኽ ትግራይ ኣቢሉ ይወጽዩ ኢሎም ንዛረቡ ሰባት ኣነ ቦ ይወጻኹን ናው ዘጠምት እውን ይነበረንን በሓላላት ደቂሬ ቢለ ይወጽየ እዩ ዝብል ዘሎ ማለት እዩ በቲ ሓደ ወገኑ ብዙሓት ብትግራይ ዝወጹ ስለ ዘለዉ ብሱዳን ብትግራይ ይመውጹ ዘለዎ ታይዳ ክግበር ይብል በቲ ሓደ ወገን ከዓ ናው ዘጠምት ኣይነበረንን ይብል በቲ ሓደ ወገን መንግስቲ ተፈናቂልና ዛበ እለው ዘፈናቀሉኒ ይብል በቲ ሓደ ወገን ከዓ እቶም ኣብ ውሽጢ ዓዲ መንግስቲ ኣሲሮም ዝነበሩ ንጹህ ሰበስልጣን ስለ ዘለዎ ኩሎም ኣይኮኑን ሽግር ተፈጢሩ እዩ ዝብል ሕውሱ ዝበለ ስምዒት ዘለዎ ማለት እስኪ ንስኹም ከ እንታይ ትብሉ ንቐጽል ኣብ ኤርትራ ክትከል ዝኽእል መንግስቲ ሲ ንሕና ኣይንውስን ሕዚ ዝመጽእ ዘሎ እኮ ይርደአን ኣሎ እኮ እንታይ ይበሃል ከም ዘሎ መንግስቲ ኤርትራ ምስተዓለወ ካሊእ ጥዑይ መንግስቲ እንተመፁ ጥራሕ ይርክብ ክሉ እዚ ዘይመትከላዊ ነገር እዩ ንሕና ክንገብሮ ዘለና ድላይ ባህሪ ሃልዎ እቲ መንግስቲ ኣብ ኤርትራ ዘሎ ብዛዕባ ረብሓታትና ኮፍ ኢልና ክንውግእ ክንክእል ኣለና ናይ ዓለም መስርሕ ከምኡ እዩ ባህርታት ናይ መንግስቲ ክመሳሰሉ ግድን ኣይኮነን ኣብ ዝምድናታት ብጣዕሚ መጸገም ዘንዮስ እዩ ኣብ ዘይምልከተና ስለናኣቱ ማለት እዩ ብዛዕባ ተፈጥሮ ናይ መንግስቲ ኤርትራ ነውግእ ባህርታቱ ነውግእ ገለ ነውግእ ከመይ ገይሩና ናይ ምልከተና መንግስቲ ኤርትራ እንታይ መሰለሎ ብዛዕባ ናይ መንግስቲ ኢትዮጵያ ባህርታት ከውግእ ኣብ ዘራኽቦ ክሰርሕ ኣሎ ኣብ ዘይራኽቦ እንተኮይኑ ከዓ ስኩል ኣሎ ትክክል ናይዚ ሓውና ዘረባ ማለት እዩ ብጣዕሚ በሳልን ግልጽን መራርን እያ ኣብዚ መልከተካ ሓቢርካ ትሰርሕ ሓቢርካ ክትሰርሓሉ ዝግባእካ ሓቢርካ ትሰርሕ ዘይምልከተካ ተኮይኑን ሓቢርካ ክትሰርሓሉ ዘይትኽእል ዓውድታት እንድሕር ዳ ተፈጢሮም ከዓ ማለት እዩ ሓቢርካ ምስራሕካ ኣቋሪጽካ ብኻሊእ መስርሕ ስራሕካ ትቕጽል ዝብል ነገር ትክክለኛ ዝኾነ ዘረባ እዩ ማለት እዩ ኩላና እውን ንቕበሎ ወይ ከዓ ተቐባልነት ዘለዎ ዘረባ እዩ ማለት እዩ ግርም እዚ ካብ በልና ናብቲ ዝቕጽል ዘሎ ቪድዮ ከዓ ክንሰግር ኢና እሺ መራሕቲ ሻዕብያ ምስ ሕወሓት ኮይኖም ተስማዕሚዖም ትዘሎ ጸገም ኣልዮም ትዝወሰድዎ መሊሶም ትዝከሓስውን ክሒሶም እቲ ህዝቢ ሓደ ክኸውን ገብርዎ ሽዑ ይድፈሩን ኣይንድፈርን ሓራይ ማዕዘራ ኢና ንድፈር ሕጂ ተሓሶታት ክልቲኡ ከም ዘለዎ ኮይኑ ማለት እዩ እንድሕር ደኣ ሽዑ መሊሶሞ ትዝከሓስውን ክሒሶም ገለገል ግደፎሞ ትዝከሓስ ክሒሶም ሕጂ ንዕረቕ እንዳበሉ ሕጂ ይዛረቡ ሕጂ ንዕረቕ ኢና ኢሎም ሕጂ ይዛረቡ በዓሎም ኩሎም ኮይም ዝሓወስልና ማለት ሕጂ ዶ ንዕረቕን ዝብል ቀዲሙ ካሊእ ቪድዮ እንዳሰራሕ ኮይኑ ነበርኩን ሕጂ እንታይ እያ ኔእተታ ነገር ማለት እዩ ቦሎ ቦሎ ኢልካ ከምዚ ናሸኩል ሸኩል ትግበር መርዓ ሞድሕራይ ዝኾነት ግዜ ማለት እዩ ዝኾነ ነገር እንተገጢሙ ዝግበር ሓንቲ ጓል ወይ ከዓ ተጠኒሳትካ ትገብሮ ጉያ እምበር እዚ ካሊእ ነገር የብልን ንጹር ይኾን ዘሎ ከምዚ ሓውና ቅድሚ ሕጂ ኣፍታ ቪድዮ ዝረኣኻያ ዝተዛረቦ ከም ይኾን ዘሎ ሃይለ ተመሃር ካብዚ ሓውና ማለት እዩ ደስ እንትብለካ ትገድፎ እንትዝሕል ብማንካ እንትዝሕል ብኢድካ እንትትኩስ ብማንካ ዝበሃል ዘይኮነስ እዚ ተፈጥሮኣዊ ሓቂ እዩ ግዴታ እዩ ንሶም እዮም መዳውትና ምስኦም ዝኾነ ይኹን መንግስቲ ዝመጽም ጻብ ዘይገደስ ነትረብሓታትና ብዝጥዕም መልክዑ ተቃኒዩ ምስኡ ርክብ ክትምስረት ኣለካ ነረብሓታትካ ክትነብር ክትቀል ኣለካ የስማዕ ማዓና እዩ ማለት እዩ ተዘይ ኮይኑ ግን ተተጓይኻ ከምዚ ክግበር እዩ ክንከሓሲና መን ክሒሱ ግደፎሞ መንግስቲ ሻዕብያ ክሕሰና መንግስቲ ትግራይ በዓሉ ንስኻ ካደረ ዝኾን ካሉ መንግስታት ክልቲኦም ማለት እዩ በብ ዝኸፈሉ ኸ ንስኻ ትኸይድ ግን ንሶም ኳስ ኣይከሓስዎን ነቲ ህዝቢ ሓሶት ምዝራብ እንዳገደፍና ንእሽለይ ንኸይድ ዝሓለፈ ንሕወሓት ምህራም ስትራቴጂካዊ ጌጋ እዩ ነይሩ እሺ ዝሓለፈ እዋን ንሕወሓት ምህራም ኣዝዩ ስትራቴጂካዊ ጌጋ እዩ ነይሩ ማለት እዩ ኣዚ ሪዛልት ካ ሕጂ ተሪኢኹሞ ሕወሓት እንድሕር ዳ ምሳሌ ኣሕመድ ወጊኖም ዳን ዝኸፍአ ክስዕብ እዩ ማለት እዩ ስለዚ ኣብይ ኣሕመድ ንሕወሓት እንድሕር እሚንዎም ከምቲ ላስታይ ንኣዲስ ኣበባ ዝዓደሞም ዓዲሙ ንኤርትራ ክንወቕዓሞ እንታይ ንግበር ዝበሎም ማለት እዩ ዳን
ዝኸፍአ ክስዕብ ማለት እዩ ስለዚ ኩሉ ግዜ ታቁዕሾ ኣበይ ኣላ ማለት እዩ ኣብ ትግራይ ኣላ ማለት እዩ ታቁዕሾ ኣብ ትግራይ ስለ ዘላሲ መወዳእታ ምእንታን ከይእምኖም ቀዲምና ንእምኖም ክኾኑን ይኽእል እዩ ማለት እዩ ናይ ሜሮን ዘረባ ግን ትክክል እዩ ማለት ታ ስሕበት ፖለቲካ ጂኦፖለቲክስ ንኤርትራ እንድሕር ተደልያ ወይ ኢትዮጵያ ማእኸል ትግራይ ስለ ዘላ ንሳ ሒዛቶ ዘላ እሱ ትክክለኛ ዘረባ እዩ ማለት እዩ መራ ናብ ብርጌድ ንሓመዱ ብዙሓት ይመፁ ኣለዉ ኮሜድያን መርሃውስኪ ብዙሓት መፅኦም ብለካ ኣለኹ ብሕጂ ብዙሓት ሰርፕራይዝ ከይክኸውን እምበር ብዙሓት ሽሞም ምጥቃስ የድልየኒ ብዙሓት ዝስዕብዎ ዘለዉ ብዙሓት ናይ መሳርሕተይ ኣብ ከባቢ ዘለዉ ገለ ብዙሓት ኣለዉ ዝመፁ ዘለዉ እሶም ግን መፅኦም ከይዶም ክኸውን የብሉ መፅኦም ክዕቀብሎም ከምዚ ምሻሉ ኣብቲ ክጉስጎስ ዘለዎ ስራሕ ኣብኡ ከዓ ተገይረሽ ማለት ንሕና ተወዳደርቲ እንዲና ኣራይ ስለ ተወዳደርቲ ስለ ዝኾና መርሃዊ እውን ኣብኡ ኣትየ ዘለኹ ብርጌድ ንሓመዱ ኮይኑ እዩ ማለት እዩ ፅቡቕ እሽግርም ቀፂልና ኣለና ሓድነትን ከባቢያውነትን ክቡራት ኣሕዋት ጊደይን ኣሉላን ይቐኒየልና እስኪ እንታይ እዩ ጉድ ሕጂ ኣብ ኣዲስ ኣበባ ትግራይ ዝብል ድፋዕ ይጥቀሙ ነይሮም ሕዚ ኣብ ትግራይ መፅኦም ዓድዋ ዝብል ድፋዕ ክጥቀሙ እዮም ዝፍትው ዘለዉ ኖ ዌይ ኖት ኢን ማይ ኔም ክብል ክኽእል ኣለኹ ዝመለሰ ኢንክሉዲንግ ማይሰልፍ ማለት እዩ ኖ ክንብል ክንክእል ኣለና ናይ ፍትሓውነትን ናይ ተጠቃምነትን ሕቶታት ብሽም ከባቢያውነት ክጉዕፀፆ ይኽእሉ ግን ብሱሩ ግን ከባቢያውነት ሓቂ ንዘራረብ ተኢልና ሕወሓት ኣትይዎ ዘሎ ውድቀት ካብኡ ዝበለፀ ንከባቢያውነት ክገልፅ ዝኽእል ነገር ኣሎ ከምቲ ዓንተ ዝበልኩ ሕዚ ሕወሓት ኣበይ ድዮም ዘለዉ እቶም ናይ ቤት ፅሕፈት ሓቂ ንዘራረብ ኦረዲ ከባቢ ፈልዮም ደይኮኑን እዚኣ ናሃትና ናብዚኣ ወሰይ ትብሉ ነይቲ መፅናን ደይኮኑን ዝብሉ ዘለዉ ኣብኡ ናብ ዝኸደ ሰብ ደይኮኑን ኣናሽዮም ሌላን ገይሮም ገለገለ ተረኽ ዘይነበረ ትግራዋይ ውሽጢ ተገይሩ ዘይፈልጥ ኣይኮነ ናብ ናይ ህዝባዊ በዓል ህዝባዊ መድረኽስ ኣብ ገዝኡ ጋሻ ኮንካ ከይድካ ይኳስ ዘይገብሮ ማለት ሽግርም ሕጂ ታ ጉዳይ ከም ዘላ ተሰማዕና እና ተሰማዕኹም ኣኸ ሰሚዕኹም እንዲኹም ኣብ ልዕሊ ኣዘይኩም ክዛረብ ዘለኹስ ንዓይ ርኢ ተኸበላ ማለት እዩ ጉዳይ ውዲ ሕወሓት ሕጂ ኣብ ዘሎም ግዜ ተዛረቦ ዘላ ዘረባታት ማለት እዩ ገለገሊኦም ጽልኢ ዝጉስጉሱ እውን እዮም ግዜያዊ ምሕዳር እውን ኣፎ ይተዓቀበን ትውድ እውን ኣፎ ይተዓቀበን መንግስቲ እውን ኣፎ ይዓቀበን ቶም መራሕቲ ብጠቕላላ ሰለስቲኦም እንታይ እዮም ኮይኖም ተይልኩም ጻምእ ስልጣን ጻምእ ወንበር ምስቲ ወንበር ተታሒዙ ዝመጽእ ውልቃዊ ጥቕሚ ረብሓን የስድዕዎም ናብዚኣትዮም ከፋፊሎም ኣንዓዲ ማለት እዩ ሕጂ እንታይ ገይሮም ቀደም ንሰብ ይሽወድ ነይሩ ጅግና ኢኻ ንስኻ ቁምጣ ስረ ገይሩ ዝዋጋእ ህዝቢ ሽረ ፀገም የብሉን ይዋጋእ ኣሎም ከምኡ ኢሎም ከይዶም ንዓድዋ ወይ ንራያ ከምኡ ይዋግኡ ነይሮም ማለት እዩ ሎሚ ኸቲ መንእሰይ እንታይ ኢሉ መጀመርታ እሺ ኢሉ ተዋጊኡ ከምዚ ዝበለ ረብሓ ዝበለ ረብሓ ክነምፅኢና ኢሎም እሺ ኢልዎም ሰሚዕዎም ከይዱ ከመይ ዝኣመሰለ ቃልሲ ኣካይዱ ማለት እዩ ተዓዊቱሉ ወፅኡ ማለት እዩ ምስ ብዙሓት ኣላፋት ዓድታት እውን እዩ ተማዊቱሉ እቲ ጉዳይ ማለት መወዳእታ ጨውየሞ ብኸመይኦም ጨውየሞ ብሄራዊ ረውሕኡ ሕዲጎም ውልቀ ተጠቀምቲ ገይሮም ካብኦም መሬቱ ዳሕራይ ሲያናይዶ ወርቅዶ ገለዶ ኣሎ ዝበሃል ማለት እዩ ብሸተኽ መተኽ ብውሽጢ ምሻጥ ሓፂነ መፂን እንተይተረፈ ተጋዳላይ ተወቂዑ ዘተረፋ ታንኪ ሰብ ሞይቱ ዝተረፈት ሓፂን እዮም ሸይጡ ሕጂ እቲ ጉዳይ እዚ መን ይሸይጡ ኣነ ሸጥኩን እንተኮይኑ ዝሸጠኽ ተምፀለካ ሎጂክ ማለት እዩ ስለዚ ኣይሸጥኩን ክትብል ተኮይንካ ርእስኻ ተውፀለካ ብዝኾነ መንገዲ ስለዚ እንድሕር እዚ እከለ ይሸይጥዋ ዘይትብል ተኮይንካ ግን ባዕልኻ ኢኻ ሸይጥካያ እንተይለካ ኣነ ትኽክል እያ ማለት እዩ ባዕሎም እዮም ሸይጦማ ኩሎም ቶም ሕጂ ግዜያዊ ምሕዳር ዘለዎ ገለገለ ንምንታይ እዮም ሕጂ ተኸፋፊሎም ንተሓታትነት ንዓና ምእንታን ከይጥዕመና ንምንታይ ኣነ ምሳኹም እየ ዝብል ተሓደ ከዓ ምሳኹም ኣይኮንኩን ዝብል ክኾኑ ምእንታን ማለት ከይንሓቶም ከይንምጉቶምስ ሴንትራል ዝኾነ ተሓታትነት ምእንታን ከይህሉ እዮም ክልተ ዲቮልቭድ ዝኾነ ተማቃቀለ ነገር ገለ ምሲሎም መፅኦም ማለት እዩ እዚኣ ከዓ ንሕና እቲ መንእሰይ ብኣግባቡ ስለ ዝተረዳ እሞ ክልታኹም ኣይተድልዩን ኢልዎም ከምኡ ክብል ምስ ጀመረ ከታይ ድዮም ገብሪ ጀሚሮም ማለት እዩ ሓደ ዝኾነ መንግስቲ ማ የድልየካ እዩ ዝኾነ ማሕመር ሓቃ ክእል ኣለዎ ዝኾነ ካሊእ መማረፂ ትእልሸለካ ዘይኮነስ ካብ ክልታህና ድማ ኣነ ዝሓሽኩ ንምባል ክልቲኦም ሽኩት ገጢሞም ማለት እዩ ይእክቡኻ ትፈርስ ይብትኑ ይበልዑ ይሰትዩ ካሊእ ሰበብ ስደት እዩ ዘሎ ንሶም ግን ይእከቡ ተኣኪብካ ዝመፅእ ለውጢ የለን ዝረባ የለን መግለፂ እዩ ገለገለ እዩ ማለት እዩ ሕጂ እውን ሓደ ስትራቴጂ ሓደ የፍርሶ ሓደ ምሰውፅእ ሓደ ብመግለፂ ገይሩ ይስዕሮ ድምፂ ብድምፂ ማለት እዩ ከምኡ እንዳገበሩ ነታ ትግራይ ድከት ያብልዕዋ ኣለዉ ሕጂ እቲ መንእሰይ ተመሊሱ እንታይ ንኽብል እዩ ተደልዩ ነይሩ ማለት እዩ ሕጂ ኣብዚ እዋን ምናልባት ናይ ሓይሊ ፀጥታ ክንፊ ንእሽለይ ብርትዕ ዝበለ ተዘይኸውን ነይሩ ስሕሰቦ በቃ ክልተ ጉጅለ ግብረ ቢልካስ ማለት እዩ በቃ ክንዋዳእ ንባዕልትና እውን ክንባላዕሞ መወዳእቱ ምስሓቅ ዓዲ ኮይንካ ሱቕ ትብል ማለት እዩ ምስሓቅ ገያፃት ብዝበሃል መልክዑ ዝግለፅ ከምኡ ክንከውን እዩ ተደልዩ ነይሩ ማለት እዩ ሕጂ እቲ መንእሰይ ሓንቲ ንቕሓት ተረዲኣቶ
ዕብየት ዝመጽእ ተቃሊስካ ይኮነን ሰላም ዝመጽእ ከዓ መወዳእቱ ዋላ ተቃለስ ብዲፕሎማሲያዊ ርክባት እዩ ሓደ ካልኣይ ምስ ኤርትራ ዝነበረና ርክብ ዝምድናን ቅድሚ ሕጂ ብዝሃሰሰ መልክዑ ኣይ ሰላማዊ ኩናት ዝበሃል ነገር ሕጂ ወዲእና ጨፍጭፉና ስለዝኸደ ትጉዳይ እዚ ንዓና ከዓ ጽቡቕ ስለዘይነበረ ብክልቲኡ ከባቢታት ዝመጸ ጻፊዓን መሾምቦባን ስለዝተቐበልና ንሕና ንበዚ ሕጂ እቲ መሾምቦባ እዚ ዝሃድኣሉ ናይ ባዕሉ ዝኾነ ግድግዳ ናይ ፍቅሪ ግድግዳ ወይ ናይ ስምምዕ ግድግዳ ወይ ናይ ኢኮኖሚ ርክባት ግድግዳ ኣድላይ ስለዝኾነ ክውጠን ክኽእል ኣለዎ ክምስረት ኣለዎ ብኸመይ መልክዑ መንግስቲ ሕገ መንግስቲ ብዝፈቅዶ መልክዑ ማለት እዩ ካብኡ ወፃእ ግን ኣሽከዓላል ምጭርዋር ናይ ክልቲኦም ስራሕ እዩ ተሓደ ነቲ ሓደ እዩ ዝብል እዚኦም ፍሉያት ካድረታት እዮም ድሓንከም ዝኽፈሉ ገለገሊኦም ከዓ ዘይኽፈሉ እዮም ተኸፊሎም ይዛረቡ ተኸፊሎም ይዛረቡ ካብ ናታቶም ተበጊስና ግን ጽቡቕ ዘረአ ከም ተዛረብና ኣነ ርግፀኛ እየ ማለት እዩ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ ተኸታተልኩም መወዳእታ ሃናፅ ዝኾነ ርእቶ ስለ ዝፀሓፍኩም ከዓ ብጣዕሚ እየ ዘመስግን ልዋም ቅን ክኾነልኩም እየ ዝምነ ቻው ንሓና ቀኒውታ ውድ ላይት ንሕና ሕደርታ ሓዋተይ ማለት እዩ